አትናቴዎስ መስቀሎስ ተባዕደ ያስቆሮስ ብፁዓን ሐዋርያት ቀዳሞት ሲኖዶስ ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣዕፊሮም ዲያብሎስ ተዋህዶ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በመጀመሪያ ዱለ ባህሪ እግዚአብሔር አምላኽና ክሳብ ዝሰዓት እዚ ስለ ዝሓለወና ንዓና ነዞም ሓጣን ምጻድቃን ፀሓይ እናብረቐ ዝናብ እንዳዝነበ ስለ ዝጓስየና ክብርን ምስጋናን ንዘለኣለም ዓለም ንዑ ይኹን አሜን። እግዚአብሔር አምላኽና ስለ ዓብይ ምሕረቱ ስለ ዘይውዳእ ውህበቱ ብልሳን ኩሎም ፍጥረታቱ ዝኸበረን ዝተመስገነን ይኹን። ወላዲተ ሕይወት ወላዲተ ብርሃን ወላዲተ አምላኽ መብርሃን ቅድስት ድንግል ማርያም እግዚአብሔር አምላኽ ልዕሊ ኩሉ ፍጥረት ኣኽቢርዋ እሞ ናይ ጸጋ ክብርን ምስጋናን ንዓ ይኹን። ንኹሎም ቅዱሳን እግዚአብሔር አምላኽ ከም ዘኽበሮም መጠን ናይ ጸጋ ምስጋና ይብጽሐዮም። ሕራይ እምበኣርሎም መዓንቲ ከም ፍቓድ እግዚአብሔር አምላኽ እንሪኦ ብዛዕባ ናይ ቅዱስ ሚካኤል ተኣምር ኮይኑ ኣብ ቅዱስ ቤተ ክርስቲያን ኣብ 12 ሰነ ዝንበብ ወይ ድማ ኣብ 12 ሰነ ዝንገር ናይ ቅዱስ ሚካኤል ድርሳን ክርኢ ኢና። ናይ ቅዱስ ሚካኤል አምላኽ ምሕረቱን በረኸቱን ኣብ ልዕልና የፍስስ። ቅዱስ ሚካኤል ረድኤቱ ኣመላድነቱ ምስ ኩላትና ህዝበ ክርስቲያን ይኹን። በሰረገላ ወበረድኤት ናና ቅዱስ ሚካኤልና ምስለ ገብርኤል መዋየ መስቴማ ቅዱስ ሚካኤልና ምስለ ሩፋኤልና በግርማ በሰረገላ ወበረድኤት ናና ቅዱስ ሚካኤልና ምስለ ገብርኤል መዋየ መስቴማ ቅዱስ ሚካኤልና ምስለ ሩፋኤልና በግርማ በሰረገላ ወበረድኤት ናና ቅዱስ ሚካኤልና ምስለ ገብርኤል መዋየ መስቴማ ቅዱስ ሚካኤልና ምስለ ሩፋኤልና በግርማ በሰረገላ ወበረድኤት ናና ቅዱስ ሚካኤልና ምስለ ገብርኤል መዋየ መስቴማ ቅዱስ ሚካኤልና ምስለ ሩፋኤልና በግርማ ዕለት 12 ሰነ ካብ ዝንበብ ድርሳን ናይ ቅዱስ ሚካኤል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቀዲምና ንሪኦ ቁፅሪ 1 ዕረፍቲ ናይ ቅድስት ኣፎምያ። ቅድስት ኣፎምያ ሓንቲ ካብተን ብእምነትን ስነ ምግባርን ዝተመስከረለን ቅዱሳት አንስቲ ሓንቲ እያ። ሃገራ ኪልቅያ ኮይኑ በዓል ቤታ ከዓ አስትራኒቆስ ይበሃል። አስትራኒቆስ ቅድሚ ሕማም ካብ ዝዓሊ ምፍላዩ ናይ ኪልቅያ መስፍን ዝነበረ እዩ። እዛ ቅድስት ኣደ ሰብኣያ ምስ ሞተ ዝነበረ ሃብትን ንብረትን ናሸጠት ካብቲ ዝሸጠቶ ድማ እናመጽወተት ብጾምን ብጸሎትን ተወሲና ብንጽህናን ብቅድሳናን ትነብር ነበረት። ካብ ጊዜ ናብ ጊዜ ብዝለዓለ መንፈሳዊ ዕጥቂ እናበርትዐትን ኣምላኽና ንእግዚአብሔር እናመስገነትን እንዳስመረትን ካኸደት።
بزغلو سناي قدلا زي حقوز زنبرقنا اتنايت انت قبل استبهل ديابلوس ايوم كل جزي خا نعا كسحتلو زغل ميلاتات بزي مقراص يحسب نبره كاب كله صعرون كفاتون استدعى خا حدا معلتي حدا عبي نعرقتين منقص مسيلو منقصات اخدتلو مسا أقدمو أبدك خوين خاص أوعى نسخة كابيتا بول فزيا نبيتا يتومو أبكر من يقول ميكائيل سئلي كنكم تسألوا إلي بلتهم نسوقنا نحنا سنقهو تسألينا إنا نسخنا إذا كلو صومن صلوتن انتايك قبل الكيو دحر بزح جزي كم زقت لكي عيد فلتن زنبركي هافتي شتكي زود أخيو سلمن تايغي عم مجرشتا مسدقمكي زحجزكي صويعكيو زرداكي ولادي بالكن كالاي جزيه بمرعاو سبعي متاو حاجات مسيلكي فعل داويت فعل ابراهام كابزحات انستي بزحات ولاداي ولدن ديوم حجم بار بيت سرحالكي زعليكن زكناخنكن زلاخكن ودي يدلك امو سبعي اتوي سلازي حراي بلني بلا نزيك على سمعت زقدست عده ابا أسكماخم صبق نيرو انت زرباخم غنا كفويو بلد إذا تكبار زي ناي ديابلوس مخانو أتردات ناوشت بيتا أتياها نايليك أملاك قدس ميكائيل سئل حيزا مسأت شعوت ناي فقرا من فزلو ديابلوس نافكر بغصبت كاب كدم قص هادمي ناوشت بيتا أتياها نايليك أملاك قدس ميكائيل سئل حيزا مسأت شعو تناي فقرا منفزل لو ديابلوس نافكره بقصبت كاب قدم قصا هادمه نسخا بسلام علتاوي نابرا قصلت كونخا بزو خبر علت 12 سنه نغو نتحيال برهاناوي ملأه قدس ميكائيل مسيلو مصمو صومكن صلوتكن سجدتكن مصواتكن عرقلكيو ابز حالف غزيه مصئ كتفاكي كم زبلك سميعه كدحنكي مسئلكو سجد اللي بلا نساخا من إخا بلتهم نسو مليسو أنا قدس ميكائيل ملأخي كبل بحسوت مسكري نساقت سيلا انبار ناي نغس واتهدر ويلؤوخ بزي ما حتمي خيديو باتر مسكالكا عبيلو كتبل حتتتو كم تقداميت معالتي زقبرتا ناي قدس ميكائيل سئلك تمس إلا صناح بل ميكائيل انتقوان كاسئلها خمسالكا ولتمو قصو قلبيتو صنمت تقدينو كاب كيدما هدمه اتي نرديئت قلطف زخنه قدس ميكائيل كم قصبت عيني قلطيفو نبع مسه بسئت آفوميا انهو صمكن صلاتكن تسميعلك يمو عرفتقي لوميو إلوان سيطان أباريرو نفس سماي عرقه قدست آفوميا نبيت كريستيان كيدا ناي كريستوس سغان دمن تقبيلا أبو زنبرو بأبقاساتن كاناتن تصويعا خا نبيتا تملست نبيتا مسموصخا ككم عرقوم كوهبيلا مسحب لعاز تأستيتم أبيدا زنبر ورقي نقدست بيت كريستيان مسرحي زنبر غنزب ندخاتات كخون نبيتا زموص بأبقاس أركبت أمو بسلام عرفت نبزح جزي أبحق فاز نبرت ناي قدس ميكائيل سئل وسيدوم أبيت كريستيان قمتوا نبزحات حمومات كا تفوس نبرت صلوتان بركتان ناي قدست آفوميا مسكلاتنا يخون قدست آفوميا زرد حيال ملأه قدس ميكائيل لومون كاف كلو ناي ديابلوس وديتاتن كاف كلو ناي ديابلوس تصابوتاتن بصلوتون بردوتين حلونا ناي قدس ميكائيل ناي قدست آفوميا أملاك እግዚአብሔር ጸጉን በረኸቱን ምሕረቱን ምስኩላትና ውልደትን ቀት ይኹን ካልኣይ ቅዱስ ሚካኤል ናብ ባህራን ዝተላእኸሉ ዕለት እዩ ባህራን ወለዱ ናይ ቅዱስ ሚካኤል በዓል ዘብዕሉ ፈተውቲ እግዚአብሔርን መኽበርቲ ቅዱስ ሚካኤልን ነበሩ እዞም ክልተ ወለዱ ካብ ዝነበሮም ኩሉ ንድኻታትን ናብ ቤት እግዚአብሔርን ይመጽወቱ نعرو زخدنو نطمي زبلعو نا እግዚአብሔር ሰባት ነበሩ ከምዚሎም በቃል ኪዳኖም ጸኒዖም እንዳነበሩ ከለው አቡ ሞቶሞ አዲኻ ንባህራን ጥንስ ሒዛ ተረፈት
ኣብቲ ዝሓለፈ ህይወቶም ሰብኣያ እናተሓጋገዘት ህይወታ እትመርሕ ዝነበረት ኣዲኡ በይና ምስኮነት ግና ናብራ ክኸብዳ ጀመረ። ከምዚ ኢላ ንኣምላኽ እናመስገነት ናይ ቅዱስ ሚካኤል ዝክር ትገብር ንድኻታት እውን ትምጽውት ነበረት። ግዜ ሕርሳ ከዓ በጽሐ ንባህራን ከዓ ወለደት። በዚ ግዜ እዚ ቅዱስ ሚካኤልን ቅዱስ ገብርኤልን ብሓደ ናብ ቤት መጺኦም ነቲ ህፃን ባረኽዎ። ንዓ ከዓ እዚ ህፃን እዚ ነዚ ጎረቤት ክዘሎ ሃብታም ሰብኣይ ክወርሶ እዩ ኢሎም ኣከዱ። እዚ ክብልዋ ከለዉ እቲ ኣብ ጎረቤታ ዝነበረ ሰብኣይ ሰምዓ ነበረ። ካብታ ዕለት እቲኣ ጀሚሩ ከዓ ነቲ ህፃን ወይ ድማ ንባህራን ከመይ ገይሩ ክቐትሎ ከም ዘለዉ ክሓስብ ጀመረ። ኣዲኡ ንባህራን ቆሪሳ እተብልዖ መግቢ እትኸድኖ ልብሲ ክትስእንን ክትሽገርን ጀመረት እሞ እቲ ሃብታም ጎረቤታ ሰብኣይ ነዚ ከም ምኽንያታት ተጠቒሙ ሓላይ ተመሲሉ ክዕብየልኪ ኢሉ ነቲ ህፃን ናብ ቤቱ ወሰዶ። ብድሕሪ እዚ ኣብ ሳጹን እትዩ ናብ ባሕሪ ደርበዮ። እነሆ ከዓ ኣብ ገምገም ባሕሪ ኣባጊዕ ዝሕሉስ ሰብ ነበረ እሞ ነታ ሳጹን ካብ ባሕሪ ብማዕበል ተገፊዓ ስርኣያ ዓሳ መሲልዎ ከልዕላ ኸደ። እንተኾነ ግና እቲ ብኽፍኣት ናይቲ ሃብታም ሰብኣይ መታን ክመውት ናብ ባሕሪ ዝተደርበየ ምልኩዕ ህፃን ኮይኑ ጸንሐ። እቲ ዋና ኣባጊዕ ሰብኣይ ከዓ ውላድ ኣይነበሮን። በቲ ዝኾነ ኩሉ እናተገረመ ከዓ ብሓጎስ ነቲ ህፃን ናብ ቤቱ ወሰዶ። ካብ ባሕሪ ረኺበዮ ኢሉ ከዓ ባህራን ኢሉ ሰመዮ። ድሕሪ ብዙሕ ግዜ እቲ ሃብታም ሰብኣይ ብስራሕ ናብቲ ባህራን ዝነበረሉ ዓዲ ገሸ። ስለ ዝመጽእ ከዓ ኣብቲ ናይቲ ሰብኣይ ቤት ሓደረ። እነሆ ከዓ እቲ ሰብኣይ ንባህራን ክጽውዖ ከሎ ሰምዖ እሞ እቲ ስም ስለ ዝገረሞ ትርጉም ናይቲ ስም ክነግሮ ተወከሶ። እቲ ሰብኣይ ከዓ እቲ ዘጋጠሞ ነገራትን ብኸመይ መገዲ ከም ዝርከቦን ሓደ ድሕሪ ሓደ ነቲ ዛንታ ኣዘንትወሉ ገለጸሉ ከዓ ነዚ ሰምዐ ሃብታም ሰብኣይ ኣስዕብ ኣቢሉ ክንደይ ዓመት ይገብር ክብል ተወከሶ። ዓመታቱ ጸብጺቡ ነገረ እሞ እቲ ሃብታም ሰብኣይ ሓሲቡ እቲ ቀደም ናብ ባሕሪ ዘእተወ ህፃን ንሱ ከም ዝኾነ ፈለጠ። እነሆ ከዓ ብተንኰል ተላዒሉ ኣነ ዓስብኻ ክህበካ እዚ ህፃን ከዓ ዘይተርፍ መልእኽቲ ስለ ዘላትኒ ናብ ሰበይተይ ከብፅሓለይ ክብል ተወኪሱ ገንዘብ ከፊሉ ነቲ ህፃን ከምቲ ይሁዳ አስቆሮታዊ ዝገበሮ ሲዒሙ ኣፋነዎ። ንዝኾነ ሰብ ከየርኢ ከዓ ኣጠንቀቆ። እቲ ጽሑፍ እዚ እቲ ንቤትናን ሃብትናን ክወርስ ተባሃለ እሞ ተቐቢልኩም ቀተልዎ ዝብል ነበረ። ከምዚ ኢሉ ባህራን ናይ ሞት ደብዳቤ ተሰኪሙ ተበገሰ። ነዛ ናይ ሞት ደብዳቤ ሒዙ ንትሽዓተ መዓልታት ከኣኸደ። ድሕሪ እዚ ቅዱስ ሚካኤል ከም ሓደ ናይ ሰራዊት ሓለቓ ኮይኑ ምስኦ ብዙሓት መላእኽቲ ኣኸቲሉ ኣብ መንገዲ ተጓነፎ እሞ ናበይ ትኸይድ ኣለኻ ክብል ሓተቶ። ንሱ ከዓ እቲ ዝኸዶ ዘሎ መገዲ ሓበሮ። ነታ ሒዝዋ ዝነበረ ወረቐት ኣርኤን ምስ በሎ ግና ጎይታይ ንሓደ ሰብ ከይተርኢ ኢልን እዩ ክብል መለሰሉ። ኣብ መወዳእታ ከዓ ኣብ ኢዱ ኸላ ንላዕሊ ሓፍ ከብላ ነገሮ። ከምቲ ዝበሎ ከዓ ገበረ። ቅዱስ ሚካኤል ነታ ናይ ሞት ደብዳቤ ብኣፉ ኡፍ ኢሉ ቀየራ። ቀተልዎ ዝብል ዝነበረ ደብዳቤ ከዓ ናብታ ሓንቲ ጓለይ ኣመርዐውዎ፣ ኩሉ ሃብተይ ኣውርስዎ፣ ኩልኹም ጉዛኣት ከዓ ኣኽብርዎ ዝብል ኮነ። ብድሕሪ እዚ ባህራን ኣብ ቤት እቲ ሃብታም ሰብኣይ በጽሐ። ብመሰረት ዝተቐበሎ ደብዳቤ ከዓ ኩሉ ፈጸምሉ። ነቲ ሓንቲ ጓሎም ከዓ ኣመርዐውዎ፣ ኩሉ ሃብቲ ናይቲ ሰብኣይ ከዓ ኣውረስዎ። ድሕሪ ግዜ እቲ ሃብታም ሰብኣይ መገሽኡ ወዲኡ ናብ ቤቱ ተመልሰ እሞ ኣብ ገዝኡ ከይበጽሐ ነቲ ኣብ ቤቱ ዝነበረ ሓጎስን ዕልልታን ምስ ሰምዐ ንኣገልገልቱ ብዛዕባ እቲ ዝኾነ ነገር ሓተቶም። ንሳቶም ከዓ ብዝሰደድካልና ደብዳቤ መሰረት እቲ ኩሉ ዝኣዘዝካና ፈጺምና፣ እዚ ካብ ዝኸውን 40 መዓልቲ እዩ በልዎ። ነዚ ሰምዐ እቲ ሃብታም ሰብኣይ ካብ ፈረሱ ብስምባደ ወዲቑ ሞተ። እቲ ዝኾነ ንሰበይቱ ነገርዋ፣ ሰበይቱ ከዓ ሰንቢዳ ሞተት። ከምቲ ቅዱስ ሚካኤልን ቅዱስ ገብርኤልን ዝበልዎ ሃብቲ ናይቲ ሃብታም ሰብኣይ ንባህራን ኮነ። ናይ ሞት ደብዳቤ ናይ ባህራን ናብ ህይወት ተቐየረ። እዚ ዝገበረ ኣምላኽና እግዚአብሔር እሞ ክብርን ምስጋናን ንዑ ይኹን። ናይ ቅዱስ ሚካኤል ረድኤት ምስ ኩላትና ውልደ ጥምቀት ይኹን።
ኣብ እስክንድርያ ወይ ድማ ኣብ ግብፂ ኣክላውባጥራ ዝተባህለት ንግስቲ ጓል ንጉስ በጥሊሞስ ብስም ዝውሓል ዝተባህለ ኮኸብ ጣዖት ኣስሪሓ ነበረት። ኩሎም ህዝባ እታ ከተማ ከዓ ኩሉ ግዜ 12 ሰነ ናይ ጣዖት በዓል የብዕሉ ነበሩ። ብዙሓት እንስሳታት ይሓርዱ፣ ኣዝዩ ብዙሕ ዝብላዕን ዝስተን ከዓ ይቕረቡ ነበሩ። ክሳብ ኣባ እለእስክንድሮስ ዝሽየም ዝነበረ ግዜ ከዓ ከምዚ እንዳገበሩ ነቲ ጣዖት በዓል ይብዕሉ ነበሩ። እዚ ከዓ ን300 ዓመታት ዝኣክል ኮነ። ኣባ እለእስክንድሮስ ከዓ ነዚ ጣዖት ክሰብሮ ደለየ። እንተኾነ ግን ዘይረብሑ ደቂ እቲ ከባቢ ምስባር ከልከልዎ። ጸኒሑ ንጻድቕ ንጉስ ቀስጠንጢኖስ ምስ ነገሰ ኣባ እለእስክንድሮስ ንኻልኣይ ግዜ ነቲ ዓቢ ጣዖት ክሰብሮ ደለየ። መሊሶም ከዓ እቶም ዘይረብሑን ኮንቱ ዝኾኑ ሰባትን ከልከልዎ። ቅድሜኻ 18 ሊቃነ ጳጳሳት ተሸይሞም ነዚ ልማድና ዘይከልከሉናስ ከመይ ኢልካ ንስኻ ክትክለና ትኽእል ክብሉ ከዓ መለስሉ። ቀፂሉ ኣባ እለእስክንድሮስ ነቶም ህዝቢ ገሲጹን ምሂሩን ናብ ኣምልኾተ እግዚኣብሔር ከም ዝምለሱ ገበሮም። እዚ ኩሉ ዝሕረድ እንስሳታት ከዓ ሸጥኩም ንድኻታት ሃብዎም። ንሱ ቅዱስ ሚካኤል ኣብ ቅድሚ እግዚኣብሔር ሞገስ ዘለዎ እሞ ስለና ክልምን እዩ። ኣብዚ ቦታ እዚ ከዓ ብስም ቅዱስ ሚካኤል ዓብዪ ቤተ ክርስቲያን ክንሰርሕ ኢና። ሽዑ ኩሉ ግዜ ወርሒ ሰነ 12 ንእግዚኣብሔር በዓል ክተብዕሉ ኢኹም ክብል ከዓ ተዛረቦም። በዚ ኩሉ ኣሚኖም ከዓ ዝነበረ ጣዖት ተሰይሩ ኣብቲ ቦታ ብስም ቅዱስ ሚካኤል ዓብዪ ቤተ ክርስቲያን ተሰርሐ። በዚ ዕለት እዚ ከዓ በዓል ገበሩ። በዚ በዓል ተሰሪዑ ከዓ ክሳብ ሕጂ ጸኒዑ ይነብር ኣሎ። ናይ ቅዱስ ሚካኤል ኣምላኽ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ናይ ቅዱስ ሚካኤል ጸሎትን በረኸትን ምስ ኩላትና ውልደ ጥምቀት ይኹን። ሕራይን በዓል ዝኽርዮ ፀናሕና ኣብ ናይ ቅዱስ ቤተ ክርስቲያን ስንክሳር ኣብ ናይ 12 ሰነ ካብ ዝንበብ ተኣምር ኮይኑ ብዛዕባ ናይ ቅዱስ ሚካኤል ተኣምር እዩ። ቅዱስ ሚካኤል ሓደ ካብቶም ቅዱሳን መላእክት ኮይኑ ኣብ ቅድሚ እግዚኣብሔር ዝቐውም ንኣገልግሎት ስለ ህዝቢ ጸሎትን ልማኖን ረድኤትን ናብ እግዚኣብሔር ኣምላኽ ዝልምን ካብ እግዚኣብሔር ኣምላኽ ከዓ ምሕረትን በረኸትን ናብ ደቂ ሰባት ዘውርድ መልኣኽ ናይ እግዚኣብሔር እዩ። سيطان سعيرا محرت لمنلنا نحاديات كنسعرا نمحبرنا حلو ميكائيل حادرا ناي باهران طبب مراح من قدي نبزوحات نفسات زدحانكا غفردي ناي موتنا دبدابي نبي وتغيرو طبقا هوننا أملاك كنسمرو ካብዚ ቀፂልና ሕፅር ዝበለ ብዛዕባ ናይ ቅዱሳን መላእክት ክርኢና እግዚኣብሔር ኣምላኽና ምስ ኩላትና ይኹን። ናይ ቅዱሳን መላእክት ረድኤት በረኸት ኣመላድነት ጸሎት ምስ ኩላትና ውልደ ጥምቀት ይኹን። መልኣኽ እግዚኣብሔር ኣብ ዙርያቶም ዝፈርህዎ ይሰፍር ካብ ድንገት ከዓ የናግፎም። መዝሙረ ዳዊት 34 ፍቅዲ 7
ቅዱሳን መላእክት ናይ ስነ ፍጥረት መጀመርታ ዝኾነት መዓልቲ ሰንበት እሁድ ንቅዱስ ኣምላኽና እግዚኣብሔር ንምስጋን ዝተፈጥሩ ኣብ መንጎ እግዚኣብሔርን ደቂ ሰባትን ኮይኖም ካብ እግዚኣብሔር ምሕረት በረኸት ረድኤት ናብ ደቂ ሰባት ናይ ደቂ ሰባት ድማ ጸሎትን ልማኖን ናብ ልዑል እግዚኣብሔር ኣምላኽ ዘዕርጉ
መንገደይ ዝሕልወኒ ናብቲ ርእሰይ ዘሳግረኒ እግዚኣብሔር መልኣኹ ልኹለይ ንኽመርሓኒ ኮይኑ ቐቅድመይ መንገደይ ዝሕልወኒ ናብቲ ርእሰይ ዘሳግረኒ እግዚኣብሔር መልኣኹ ልኹለይ ንኽመርሓኒ ኮይኑ ቐቅድመይ